ሓደ መዓልቲ ንስኻን ዓርክኻን ናብ ሓደ ሬስቶራንት ትኣትዉ። ኣብቲ ሬስቶራንት ዝኣተኹሞ ጽቡቕ ኣገልግሎት ተዋሂብኩም። ኣብኡ ዝነበሩ ዌተር ትሕትና ዘለዎ፣ ክብሪ ዝህብ፣ ብጣዕሚ ጽቡቕ ገይሩ የስተኣናግደኩም። እቲ ሬስቶራንት ንባዕሉ እውን ኣዝዩ ጽሩይን ጽፉፍን ስለ ዝነበረ፣ ጽቡቕ ተመጊብኩም፣ ሕሳብኩም ከፊልኩም ውጽእ ምስ በልኩም፣ ንዓርክኻ ንስኻ ከምዚ ትብሎ፣ "ዝዓርከይ ርኢኻዮ ዶ እቲ ሬስቶራንት? ደስ ክብለካ መዓት ክጸሪ፣ እቲ ብኡ ዝነበረ ዌተር ከኣ እሞ ትሕትንኡን ኣቀባብልኡን ደስ ክብለካ" ኢልካ ኣገልግሎት ዝተዋህበካን ጽሬት ናይቲ ሬስቶራንት ብሓፈሻ ጸጽቡቑ ንዓርክኻ ትገልጸሉ እሞ፣ እቲ ዓርክኻ ድማ ትቕብል ኣቢሉ፣ እቲ ዌተር መሊስዎ ዝነበረ ጫማስ ርኢኻዮ ዶ? ተቐዲዱ፣ ካልኣይ ነገር ከዓ ክረስሕ መዓት ኢሉ ብዛዕባ እቲ ዝረኣዮ ነገር ይነግረካ ማለት እዩ። ክልቲኦም ኣቲኹሞ ዝነበርኩም ሬስቶራንት ሓደ ዓይነት እዩ። ዘገልገለኩም ሰብ እውን ሓደ ዓይነት እዩ። ዝበላዕኩሞ መግቢ ኮነ ተቐሚጥኩምሉ ዝነበርኩም ቦታ እውን the same እዩ። ግን ንስኻ ነቲ ጽቡቕ ነገር፣ ነቲ ደስ ዝብል ነገር ከተቃልብ እንከለኻ፣ ዓርክኻ ድማ ነቲ እቲ ዌተር መሊስዋ ዝነበረ ረሳሕን ቀዳድን ጫማን እዩ ኣቃሊብላ ማለት እዩ። ዓርክኻ ዝረኣዮ ነገር ሓቂ እዩ። እንተኾነ ቃልብኡ ግን ኣብቲ ዝነበረ ጽቡቕ ነገር፣ ኣብቲ ዝነበረ ጽቡቕ ኣገልግሎት ዘይኮነ፣ ኣብታ ዝነበረት ንእሽተይ ጎደልን ወይ ድማ ረሳሕ ዝበላ ነገራትን ኣብያ ነይራ ማለት እዩ። ስለዚ ክልቲኹም ሓደ ዓይነት ነገር ኢኹም ርኢኹም። እስኻ ዝረኣኻዮ ነገር ሓቂ እዩ፣ ዓርክኻ ዝረኣዮ እውን ሓቂ እዩ። ኣቐለቦታትኩም ኣበይ ነይሩ ግን ኣብዚ እቲ ፍልልይ ዝመጽእ ማለት እዩ። ኣተሓሳስባና ኮነ ኣረዳድኣና ኣብ ነገራት ግድነት እዩ ክፈላለ። ከምኡ እንተዘይከውን ነይሩ ፈጣሪ ኣብ ሓንቲ ዓባይ ርእሲ ዝተፈጠሩ ብዙሓት ኣእዳውን ኣእጋርን ዘለዎም ፍጡራት ገይሩ ምፈጠረና። ነገር ግን ናይ ገዛእ ርእስና ኣተሓሳስባን ርድኢታትን ኣጠማምታን ክህልውና ስለ ዘለዎን ከም ዘለዎ ስለ ዝተረድአን ፈጣሪ ነናይ ገዛእ ርእስና ርእሲ ሂቡ ናብዛ ምድሪ እዚኣ ሰዲድና ማለት እዩ። ክብለኩም ዝደሊ ዘለኹ ወይ ድማ ናይ ሎማዓንቲ ንዘራረበሉ ኣርእስቲ ጉዳይ ኣመለኻኽታ እዩ ማለት እዩ። ኣመለኻኽታ ኣብ ህይወትና ኣዝዩ ዓብዪ ጽልዋ እዩ ዘለዎ። ኣዝዩ ዓብዪ ማለት እዩ። ልዕሊ እዚ ንሕና ክንግምቶ ንኽእል ማለት እዩ። ምኽንያቱ ሓደ ሰብ በቲ ንኻልኦት ዝርእየላ መነጽር ወይ ድማ በቲ ንኻልኦት ነገራት ዝርእየላ መነጽር ንገዛእ ርእሱ እዩ ዝርእያ ማለት እዩ። ስለዚ ኣብ ካልኦት ሰባትን ኣብ ካልኦት ነገራትን ኣዝዩ ኔጋቲቭ ዝኾነ ወይ ድማ ኣዝዩ ሕማቕ ዝኾነ ኣመለኻኽታ እንድሕር ተሃልይዎ፣ ንገዛእ ርእሱ በቲ ንኻልኦት ዝርእየላ መነጽር ስለ ዝጥምታ ወይ ድማ በቲ ንኻልኦት ዝመዝነላ ሚዛን ስለ ዝመዝና፣ ኣብ መወዳእታ ናብ ካልእ ውሳኔታትን ሳዕቤናትን እውን ክበጽሕ ይኽእል እዩ ማለት እዩ። ስለዚ ኣመለኻኽታና ከመይ እዩ ክኸውን ዘለዎ፣ ከመይ ዓይነት ኣመለኻኽታ ክህልወና ኣለዎ ዝብል ሎማዓንቲ በዛ ቪድዮ ክንዘራረብ ኢና ማለት እዩ። ወዲ ሰብ በቲ ንኻልኦት ዝጥምተላ መነጽር ንገዛእ ርእሱ እዩ ዝጥምታ። በቲ ንኻልኦት ዝመዝነላ ሚዛን እውን ንገዛእ ርእሱ ስለ ዝመዝን፣ ኣብ ካልኦት ሰባት ሕማቕ ሚዛንን ሕማቕ ኣጠማምታ ወይ ድማ ሕማቕ ፍርዲ ትህብ እንድሕር ኮይንካ፣ ኣብ ገዛእ ርእስኻ እውን ውዒልካ ሓዲርካ ከምኡ ዓይነት ፍርድን ሚዛንን ክትህብ ኢኻ። ስለዚ ንኻልኦት ፖዚቲቭ ምጥማት ወይ ድማ ኣብ ነገራት ፖዚቲቭ ኣጠማምታ ምህላው፣ ብሓፈሻ ናትካ ኣመለኻኽታ ወይ ድማ እዚ ኣቲቱድ ዝበሃል ፖዚቲቭ ክኸውን ክኽእል ኣለዎ። እንተዘይኮይኑ በቲ ኔጋቲቭ ጌርካ ንኻልኦት ሰባት ትመዝን ወይ ድማ ትርኢን ትጥምትን እሞ ብኡ ድማ ንገዛእ ርእስኻ ትሪኣ። ድሓር ኣብ መወዳእታ ሓደ ዓቢ ክከኣል ወይ ድማ ክምለስ ዘይክእል ዕንወት ኣብ ገዛእ ርእስኻ ተውርድ ማለት እዩ። So ሎማዓንቲ ፖዚቲቭ ኣመለኻኽታ ብኸመይ ንሃንጽ፣ ኔጋቲቭ ኣመለኻኽታና ካበይ መጺኡ፣ ጉድኣትን ኣለዎ ዝብል ነገር ኣብዛ ቪድዮ ክንዘራረብ ኢና ማለት እዩ። ቅድሚኡ ግን ነዛ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ኣባል ናይ ሞቲቬሽን ሴቨን ክትኮኑ በዚ ኣጋጣሚ ይነግረኩም ማለት እዩ። መጽሓፍቲ ንምእዛዝ ኣብ heavenshop1.com ኣትዮም ክትእዝዙ ትኽእሉ ኢኹም። እንዲያሞ ቅድሚ ፖዚቲቭ ኣመለኻኽታ ከመይ ጌርና ንሃንጽ ዝብል ነገር ግን እዞም ኔጋቲቭ ዓይነት ኣመለኻኽታ ዘለዎም ሰባት ከመይ ይመስሉ ሎማዓንቲ ክንርኢ ኢና ማለት እዩ። እዚኦም ዓይነት ሰባት ከምዚ ካብ ጻዕዳ ጸባስ ገለ ጸሊም ነገር ፈልዮም ከውጽኡ ዝኽእሉ ወይ ድማ ዝደልዩ ዓይነት ሰባት እዮም ማለት እዩ። ሓደ ዓርክኻ ንኣብነት ሙሉእ ጽቡቕ ኣለባብሳ ገይሩ እንከሎ ገለ ንእሽተይ ውዝል ዝበለት እንድሕር ተሃልያቶ ብዛዕባ እቲ ዘለዎ ጽቡቕ ዘይኮነ ብዛዕባ እታ ዝጎደለቶ ነገር እንዳልዓልካ ምስሓቕ ማለት እዩ። ወይ ድማ ከምዚ እቲ ዓንተወይ ዝበልኩም ንኣብነት ኣብቲ ሬስቶራንት ዝነበረ ብዙሕ ጽቡቕ ነገር ነይሩ እዩ። እቲ ሓደ ዓርኩ ግን እንታይ ገይሩ? ነቲ ጽቡቕ ዝነበረ ነገር ክርኢ እንከሎ እቲ ካልእ ዓርኩ ዝነበረ ግን ነቲ ብታሕቲ ዝነበረ ጫማ ረሳሕን ንእሽተይ ቀዳድ ዝነበረታ ንዓ እዩ ጠሚቱ ወፂኡ ማለት እዩ። ስለዚ ኔጋቲቭ ኣመለኻኽታ ዘለዎም ዓይነት ሰባት ኦንሊ እቲ ሕማቕ ናይ ሰባት ጥራሕ እዩ ዝረኣዮም ማለት እዩ። ብዙሕ ጽቡቕ ነገር ኣብ ከባቢኦም እንዳተገብረ እንከሎ ሓንቲ መዓልቲ ሓንቲ ሕማቕ ነገር እንድሕር ተገይራ ነታ ሕማቕ ኣልዒሎም ምኒን ዝብሉ ሰባት እዮም ማለት እዩ። ኣብ ስርሖም ትሽዓተ መሳርሕቶም ኣዝዮም ብሉጻትን ንፉዓትን ተሓጋገዝትን እንከለዉ ሓደ መሳርሕቶም እንድሕር ሕማቕ ባህሪ እንድሕር ተሃልዮ ብዛዕባ እቲ ሓደ መሳርሕቶም እንዳልዓሉ ምኒን ክብሉ ዝውዕሉ ሰባት እዚኦም ኔጋቲቭ ኣመለኻኽታ ዘለዎም ዓይነት ሰባት ኢና ክንግምግሞም ንኽእል ኢና ማለት እዩ። ሓንቲ ብተደጋጋሚ ኣብ ዝተፈላለየ ነገር ዝጥቀሙላ ነገር ኣለ ማለት እዩ። ሓንቲ ጻዕዳ ወረቐት የምጽእ እሞ ኣብዛ ወረቐት እዚኣ እንታይ ትርኢ ኣለኻ እንድሕር ተልካዮ ነቲ ኔጋቲቭ ኣመለኻኽታ ዘለዎ ሰብ ነዛ ኣብዚኣ ዘላ ጸላም ነገር ንዓ ርኤ ዝብለካ ማለት እዩ። እቲ ፖዚቲቭ ኣመለኻኽታ ዘለዎ ሰብ ድማ ጻዕዳ ወረቐት ይርኢ ኣለኹ ይብለካ ማለት እዩ። ዋላ እቲ ኔጋቲቭ ኣመለኻኽታ ዘለዎ ሰብ እኮ ሓሶት ኣይኮነን ዝዛረብ ዘሎ፣ ሓቂ ይዛረብ ዘሎ፣ እቲ ዝሪኦ ዘሎ። እቲ ናቱ ኣተኩሮ ግን ኣብቲ ዘሎ ንእሽተይ ጌጋ ወይ ድማ ኣብቲ ዘሎ ንእሽተይ ነገር እምበር ኣብቲ ዓብዪ ዘሎ ነገር ኣይኮነን ማለት እዩ። እዚ ዓይነት ኣመለኻኽታታት ኣብ ነገራት ናብ ሰባት እንድሕር ተሃሊና ኣብ ገዛእ ርእስና እውን ልክዕ ከምኡ እዩ ማለት እዩ። ምኽንያቱ ገዛእ ርእስኻ ብዙሕ ጽቡቕ ነገራት እንከለካን እንዳሃለወካን እንዳኸኣልካን እንከለኻ ብዛዕባ እቶም ዘይትኽእሎም ንኣሽቱ ነገራትን ዘይብልካ ንኣሽቱ ነገራትን እንዳልዓልካ ገዛእ ርእስኻ ከተሳቕያን ከተጨክናን ክትጅምር ኢኻ ማለት እዩ። ኣብ መወዳእታ ድማ ክሳብ ኣይትረብሕን ኢኺ፣ ኣብዛ ዓለም ምንባርክ እውን ትርጉም ዝበሃል የብሉን ዝብል ድምጽታት 10 ግዜ ኣብ ርእስኻ ምስ ተደጋገመካ፣ ከምቲ ኩሉ ግዜ ንሰምዖ ዘለና ገዛእ ርእስኻ ምጥፋእ እውን ክትበጽሕ ትኽእል ኢኻ ማለት እዩ። ስለዚ ፖዚቲቭ ኣመለኻኽታ ንካልኦት ሰባት ዘይኮነ ንዓና ንኽጥዕመና ክጥዕመና ኣዝዩ ክህልወናን ክነማዕብሎን ዘለና ነገር እዩ ማለት እዩ። ስለዚ ሎማዓንቲ ከመይ ጌርና ክነማዕብሎ ንኽእል ክንርኢ ኢና ማለት እዩ። እዚ ኣቐዲመ ዝበልኩኹም እዚኦም ኔጌቲቭ ዓይነት ኣመለኻኽታ ዘለዎም ሰባት ከምዚ ዓይነት ተርእዮታት እዮም ኣብ ብዙሕ ግዜ ዝገብሩ ማለት እዩ። ስለዚ እንድሕር ንስኻ ከምዚ ዓይነት ኣመለኻኽታታት እንድሕር ተሃሊካ ኣቐዲምካ ክትቅይሮ ክተስተኻኽሎን ኣለካ ማለት እዩ። ካልኦት ከምዚ ዓይነት ኣመለኻኽታ ዘለዎም እንተሃልዮም እውን እዛ ቪድዮ እዚኣ ሸር ግበርዎም ማለት እዩ። እስከ እዚ ኔጌቲቭ ኣመለኻኽታ ብኸመይ ተሃኒፁ ወይ ድማ ብኸመይ ናብ ገዛእ ርእስና መፂኡ ዝብል እንድሕር ክንርኢ ኮይንና፣ ኣብ ደቂ ገዛውትና መስሓቓት ንብሎም ሰባት ኣለዉ። እዞም ሰባት እዚኦም ከስሕቑና እንከለዉ ወይ ድማ ንኻልኦት ሰባት ከስሕቑ እንከለዉ በቲ ግቡእ ምስሓቕ ዘይኮነ ብኸምዚ ናይ ሰባት ጎደሎታት ብምልዓል ማለት እዩ። ንኣብነት ኣብ ዲስኮ ኣቲኻ እንዳሳዕሳዕካ እንከለኻ ኣብኡ ዘሎ ብምሉእ ሰብ ደኒሱ ይኽእል እዩ። ሓንቲ ዘይትኽእሎ ደኒሳ ጓል እንድሕር ተሪኢኻ በቲ ናታ ዘይምኽኣላ ጌርካ ቀልዲ ትሰርሕ ወይ ድማ ብኡ ጌርካ እንድሕር ተስሕቕን ንኻልኦት ሰባት መስሓቕ ትገብርን እንድሕር ተሃሊኻ፣ እዚ ከይተረዳእካ ካብቶም ኣብኡ ዘለዉ ንፉዓት ብዙሓት ሳዕሲዖም ዝኽእልዎ ሰባት ነታ ጓል ንስኻ ኣውፂኻያ ዘለኻ። ንስኻ ትሓስብ ዘለኻ ንሰባት የስሕቕ ኣለኹ ወይ ድማ ኣነ ይዘናጋዕ ኣለኹ ኢኻ ትብል። እቲ ባህርያት ግን ከይተረዳእካ ህይወትካ ይህነፅ እዩ ዘሎ ማለት እዩ። ወይ ድማ ገለ ደቂ ገዛውትኹም ፅቡቕ ክዳን መሊስና ኢሎም እንዳወፁ እንከለዉ ዝገበርዎ ዓይነት ካምቻ ምስቲ ዝገበርዎ ስረን ጫማን ዘይመሳሰል እንድሕር ተኾይኑ በቲ ዘሎ ጎደለታታት ጌርኩም ንስኹም ምስሓቕ ወይ ድማ ነቲ ሰብ ክትስሕቕሉን ክትቅልድሉን ትጅምሩ ማለት እዩ። ከምዚ እንዳገበረ ድማ እዚ ባህሪ እዚ ይተኣታተወካ ማለት እዩ። ስለዚ እቲ ሕማቕ ኣብ ካልኦት ትሪኦ ንመስሓቕ ኢልካ ዝሓሰብካዮ ነገር ኣብ ካልኦት ጥዑያት ነገራት እውን ይፍጠር እዩ ማለት እዩ። ካልእ ነገር ኣብ ከምኡ ዓይነት ኢንቫይሮንመንት እንድሕር ተነይርካ ወይ ድማ ኩሎም ኣብ ከባቢኻ ዘለዉ ሰባት ብከምዚ ዓይነት ዝስሕቑ ዝፃወቱ ወይ ድማ ከምኡ ዓይነት ኣመለኻኽታት ዘለዎም ንእሽተይ ነገራት ናይ ሰባት ጌጋ ክርእዩ እንከለዉ ዘተዓባብዩ ዓይነት ከባቢ እንድሕር ተነይርካ ከም ፖዚቲቭ ክትኮን ኣይትኽእልን ኢኻ ማለት እዩ። ዋላ እኳ ሽዑ እስኻ ከምኡ ኣይኮንኩን ኢልካ ትሓስብ ኩን፣ ድሕሪ ግዜ ግን እቲ ባህሪ ንሱ ኣባኻ ይህነፅ ማለት እዩ። ጄምስ ክሊር እንታይ ይብል ኩሉ ግዜ ኣብ ሓደ ኔጌቲቭ ዝኾነ ኣከባቢ ወይ ድማ ኣብ ሓደ ሕማቕ ዝኾነ ኣከባቢ ፅቡቕ ባህርያት ክትሃንፅን ፅቡቕ ሰብ ክትከውን ኣይትኽእልን ኢኻ። ዋላ እኳ ብዙሕ ግዜ ክትከውን እንተፈተንካን እንተፃዕርካን ሓደ መዓልቲ ግን ናብቲ ናቶም መውዓሊ ወይ ድማ ናብቲ ናቶም ቦታ ናብቲ ናቶም ባህርያት ክትኣቱ ኢኻ ማለት እዩ። ስለዚ ሓደ ፖዚቲቭ ነገር ክትሃንፅ፣ ሓደ ፅቡቕ ነገር ክትሃንፅ እንድሕር ተኾይንካ ፅቡቕ ነገርን ፅቡቕ ምባልን ልሙድ ኣብ ዝኾነሉ ከባቢ ኪድ እሞ ነቲ ነገር ንሱ ድማ ክትሃንፆን ክትለምዶን ኣብ ህይወትካ ክተርእዮን ኢኻ ማለት እዩ። ስለዚ ኣብ ከባቢና ዝነበሩ ሰባት እውን ሕማቕ ዝኾነ ኣጣምታን ኣረኣእያን ዓይነት ሰባት እንድሕር ተነይርዎም ንሕና እውን ዋላ ሽዑ ኣይርዳእና ድሒርና ካብኦም ዋላ ምስ ተኣለና ድሕሪ 10 ዓመት ድሕሪ 5 ዓመት ግን እቲ ባህርያት ንሱ ናባና ይመፅእ ማለት እዩ። ስለዚ ኩሉ ግዜ ኣብ ከባቢና ዘለዉ ሰባት ንዓና ኣዝዮም የገድሱና እዮም ማለት እዩ። ምሳኻ ዘሎ ዓርክኻ ብዛዕባ ሕማቕ ናይ ሰባት እንዳለዓለ ዝሓምን ኣብዚ ሕጂ ግዜ ዝስሕቕ እንድሕር ተሃልዩ እዚ ሰብ እዚ ፅባሕ ንግሆ ብናትካ ጎደሎታት ክስሕቕ እዩ። ንዓኻ እውን ከይተረዳእካ እቲ ባህሪ ንሱ ክህበካ ስለ ዝኽእል እንተኾነ ብግዜኡ ከቋርፅ ሓብሮ። ንሱ እንተ ኣብዩ ምቁራፅ ከዓ ንስኻ ካብኡ ክትርሕቕ ግዴታ ክኾነካ እዩ ማለት እዩ። ሶ ናብቲ መፍትሒታቱ ክንኣቱ ኢና። ስለዚ እቲ ቀዳማይ ኣዎንታዊ ዝኾነ ኣመለኻኽታ ንሃንፀሉ ነገር እንድሕር ተሃልዩ እንታይ እዩ? ኣቐዲምና ብዛዕባ እቶም ዝረኣናዮምን ዝተረኣዩናን ሕማቕ ነገራት ቅድሚ ምዝራብና ኣብቲ ከባቢ ወይ ድማ ኣብቲ ንሪኦ ዘለና ነገር እንታይ ፅቡቕ ኣሎ ንፈትሽን ንመርምርን ማለት እዩ። ንዕኦም ብምርኣይ ብምፍታሽን ድማ ብዛዕባ እቶም ፅቡቕ ነገራት ኣቐዲምና ንዛረብን ብዛዕባኦም ንሓስብን ማለት እዩ። ከምዚ ብምግባር ድማ ካብ ሕማቕ ምዝራብ፣ ካብ ሕማቕ ምርኣይን ካብ ሕማቕ ምባልን ክንቁጠብ ንኽእል ኢና ማለት እዩ። ስለዚ ሕማቕ ነገር ክትርኢ እንከለኻ ኣቐዲምካ ኣብቲ ከባቢ ዘሎ ፅቡቕ ነገራት ርአን ተዓዘብን እሞ ብዛዕባኦም ሕሰብን ብዛዕባኦም ተዛረብን። ከምዚ ብምግባር ድማ ፖዚቲቭ ዝኾነ ኣመለኻኽታ ክህልወካ ይኽእል እዩ ማለት እዩ። ካልኣይ ድማ ክንድቅስን ክንትስእን እንከለና ፖዚቲቭ ኣፈርሜሽን ምስማዕ ማለት እዩ። ምሸት ክንድቅስ እንከለና ዓራትና እንዳነገፍናዮ እንከለና ዋላ ውላዕ ኣቢልና 10 ደቂቕ ዝኸውን ፅቡቕ ብህሎታት ብዛዕባ ገዛእ ርእስኻ ኣም ከምዚ፣ ኣም ከምዚ፣ ኣም ንፉዕ፣ ኣም ከምዚ ዝብሉ ብጣዕሚ ብዙሕ ፖዚቲቭ ኣፈርሜሽንስ ኣለዉ ማለት እዩ። ንዕኦም ንሰምዖም ማለት እዩ። ምክንያቱ እዚኦም ፅቡቕ ነገር እዚኦም ምስ ተደጋገሙ ኣብ ገዛእ ርእስኻ ዘለካ ፅቡቕ ኣመለኻኽታ እንዳዓበየ ይኸይድ ማለት እዩ። ከምቲ ዓንቶይ ዝበልኩኹም ንኻልኦት ሰባት ንመዝነሉ መምዘኒታት ኩሉ ግዜ ንገዛእ ርእስና ንመዝነሉ እዩ። እቲ ንገዛእ ርእስና ንመዝነሉ መምዘኒታት እውን ንኻልኦት ሰባት ንመዝነሉ መምዘኒታት እዩ ማለት እዩ። ስለዚ ብዛዕባ ገዛእ ርእስኻ ፅቡቕ ክረኣየካን ፅቡቕ መምዘኒታት ክትህብ ምስ ጀመርካ ንኻልኦት ሰባትን ንኻልኦት ነገራትን ድማ ብኸምኡ ክትጥምቶምን ክትመዝኖምን ትጅምር ኢኻ ማለት እዩ። ንግሆ እውን ክንትስእ እንከለና ዓራትና ክሳብ ነንፅፋ ዋላ 5 ደቂቕ ትኹን ፖዚቲቭ ኣፈርሜሽን ነታ መዓልቲ ሳሲ ፅቡቕቲ መዓልቲ ከም ምዃና ወይ ድማ ፅቡቕ ነገር ክትርኢ ከም ትኽእል ፅቡቕ ኣብ ገዛእ ርእስኻ ከም ዘሎ ዘመልክቱ ናይ ሞርኒንግ ኣፈርሜሽንስ ብምስማዕ ድማ ከምዚ ዓይነት ኣመለኻኽታታት ክንሃንፅ ንኽእል ኢና ማለት እዩ። ሳልሳይን ዝበለፀን ነገር ድማ ብዛዕባ ፅቡቕ ነገራት ናይ ገዛእ ርእስኻ ናይ ኣብ ከባቢኻ ዘለዉ ሰባትን ነገራትን ምፅሓፍ ማለት እዩ። ንኣብነት ኣብ ወረቐት ግራቲቱድ ንበሎ ማለት እዩ። ስለቶም ዘለዉኻ ብሉፃት መሓዙት፣ ስድራ ቤታት፣ ስለ ገዛእ ርእስኻ፣ ስለ ስራሕካ፣ ስለ ትምህርትኻ፣ ስለ ዝተፈላለየ ነገራት ፖዚቲቭ ዝኾኑ ነገራት ኣብ ወረቐት ምፅሓፍ ማለት እዩ። ነዚኦም ነገራት እዚኦም ክንፅሕፎም ምስ ጀመርና ብጣዕሚ ብሉፅ ዝኾነ ኣመለኻኽታ ክህልወና ይኽእል እዩ ማለት እዩ። ደቂ ሰባት ኩሉ ግዜ እቲ ብውሽጥና ነእትዎ ሓበሬታታት ኩሉ ግዜ ኣባና ይሰርሕ እዩ ማለት እዩ። እንታይ ይበሃል? እምነት ሲ ካብ ምስማዕ ይጅምር ማለት እዩ። ስለዚ እቲ ንሰምዖ ነገር ንኣምኖ ስለ ዝኾንና፣ እቲ ንብሎ ነገር ንኣምኖ ስለ ዝኾንና ኩሉ ግዜ ንብሎም ነገራት ፅቡቓት እንድሕር ተኾይኖም፣ ንሰምዖም ነገራት ፅቡቓት እንድሕር ተኾይኖም ወይ ድማ ፖዚቲቭ እንድሕር ኮይኖም ንሕና እውን ከምኦም ዓይነት ሰባት ክንከውን ንኽእል ኢና ማለት እዩ። ኣብዚ ዓለም ዝወርዱ ሽግራት ይኹኑ ጸገማት ንመብዛሕትኡ ሰብ ሓደ ዓይነት እዮም። እቶም ምስ ወረዱ መልሲ ንህቦም ነገራት ግን ይፈላለዩ እዮም ክብል ጅምሮን ብዙሕ ግዜ ሰሚዐ ኣለኹ ማለት እዩ። ንኣብነት ኣብዛ ከተማ እዚኣ ሎማዓንቲ እንድሕር ማይ ተሃሪሙ፣ ኣብዛ ከተማ ድማ 50,000 ሰባት ዝነብሩ እንድሕር ተሃልዮም፣ እቲ ወሪዱ ዘሎ ማይ ን50,000 ሰባት ሓደ ዓይነት ነገር እዩ። ንኩላትና ሓደ ዓይነት ወሪድና ዘሎ ማለት እዩ። ኣብቲ ማይ ምስ ሃረመ ንህቦም መልስን ግብረ መልስን ግን ይፈላለ እዩ። ገሊኦም ሰባት ማይ ሃሪሙ ኢሎም ፈሊጦም ሓሚምና ኢሎም ክተርፉ እንከለዉ ወይ ድማ ክኸይድ ኣይክእልን ኢሎም ካብ ስርሖም ክተርፉ እንከለዉ፣ ገለገለ ሰባት ድማ ደስ ኢልዎም ደገ ወፂኦም ክፃወቱ ይኽእሉ ወይ ድማ ንስርሖም ፕላስቲክ መሊሶም ክኸዱ ይኽእሉ እዮም ማለት እዩ። ስለዚ እቲ ኣጋጢሙ ዘሎ ንኩላትና ሓደ ነገር እዩ። ንቦ ዘለና መልስን ወይ ድማ ግብረ መልስን ግን ዝተፈላለየ ይኸውን ማለት እዩ። ስለዚ ፖዚቲቭ ኣመለኻኽታ ክህልወና ኣዝዩ ኣገዳሲ ነገር እዩ ማለት እዩ። እቲ ዝኸፍአን ዓብዪ ጸቕጢ ከውርደልካ ዝኽእል ከምዚ ዓይነት ኣመለኻኽታ ተሃልዩካ ድማ ኣብ ህይወትካ ብዙሓት ሰባት ክትከስርን ብዙሓት ሰባት ካባኻ ክርሕቁን ስለ ዝኽእሉ እዮም ማለት እዩ። እዚ ክንብል እንከለና ነፍሲ ወከፍ ምሳኻ ዝቐረበ ሰብ ብዛዕባ ዘለዎ ጎደሎታትን ሕማቕ ነገራት እንተልዓልካ ተሳቕዮምን ትነግሮምን እንድሕር ተሃሊኻ፣ እቶም ሰባት እዚኦም ካልኣይ መዓልቲ ምሳኻ መጺኦም ክውዕሉ ኣይደልዩን እዮም ማለት እዩ። ምኽንያቱ ነፍሲ ወከፍ ምሳኻ ዝወዓልሉ መዓልቲ ሕማቕ ስምዒታት ትሸጠሎም ስለ ዘለኻ፣ ሕማቕ ስምዒት ንኽስምዖም ካልኣይ ግዜ ምሳኻ መጺኦም ክውዕሉ ኣይክእሉን እዮም ማለት እዩ። ስለዚ ምስ ደቅኻ፣ ምስ ሰበይትኻ፣ ምስ ስድራኻ፣ ምስ ኣዕሩኽትኻ፣ መሓዙትካ፣ ምስ መሳርሕትኻን ምስ ዝተፈላለዩ ትፈልጦም ሰባት ጽቡቕ ስምዒት ዘይትህብ ዓይነት ሰብ እንድሕር ተኾይንካ፣ ዝኾነ ይኹን ሰብ ምሳኻ ክቐርብ ወይ ድማ ጽቡቕ ዝምድና ክምስረት ኣይደልዩን እዩ ማለት እዩ። ሰባት ሰብ ዝኾንና፣ ሰባት ድማ ምሳና ክነብሩን ምስ ሰባት ክንነብር ንሕና እውን ግዴታና ስለ ዝኾነ ወይ ድማ የድልዩና ሰባት ክሳብ ዝኾኑ፣ እንድሕር እዞም ሰባት እዚኦም ካባኻ ክርሕቁን ክጎድሉን ኣብ በይንኻ ክትህሉ ኣብ ትጅምረሉ ግዜ፣ ብፍላይ ድማ ሰባት ኣብ ከባቢና ከለዉ ግን ድማ ንስኻ ንበይንኻ ኣብ ትህልወሉ ግዜ ጭንቀትን ጸቕጥን ከምጻልካ እውን ስለ ዝኽእል ኣዚና ክንጥንቀቕ ኢና። መልእኽተይ ብጌጋ ከይትርድእዎ ግን ሓደ መነጸር ክህበኩም ወይ ድማ ሓደ መተሓሳሰቢ ማለት እዩ። ንሱ ድማ እንታይ፣ ኩሉ ግዜ ሕማቕ ነገር ኣልዒሎም ዝዘራረቡ ሰባት ሕማቕ ኣመለኻኽታ ኣለዎም ማለት ኣይኮነን። ወይ ድማ ኩሉ ግዜ ሕማቕ ነገር እንዳረኣዩ እንከለዉ ስቕ ዝብሉ ሰባት ከዓ ፖዚቲቭ ኣመለኻኽታ ኣለዎም ማለት ኣይኮነን። ሓደ ዓርክኻ ሕማቕ ነገር እንዳገበረ እንከሎ ስቕ ኢልካ ክትሪኦ እንድሕር ተኽኢልካ ወይ ድማ ስቕ እንድሕር ትብል ተሃሊኻ ንስኻ ሰብ ኣይኮንካን፣ ሓቂ ክንዛረብ ተኾይና ማለት እዩ። እንታይ ደኣ ኩሉ ግዜ ሕማቕ ነገር ጥራሕ እንዳልዓሉ ዝዛረቡ ሰባት ተኾይኑ እምበር ሓደ ነገር ሕማቕ ምስ ረኣኻ ኖ ኖ ዝዓርከይ እዚ ነገር እዚ ጽቡቕ ኣይኮነን፣ ከምዚ ክትገብሮ ኣለካ ኢልካ ክትዛረብ እንከለኻ ንስኻ ኔጋቲቭ ኣመለኻኽታ ኣለካ ማለት ኣይኮነን። ስለዚ ክንርድኦ ዘለና ነገር እንታይ እዩ? ኩሉ ግዜ ዝረኣየካ ሕማቕ ጥራሕ እንድሕር ተኾይኑ ኢኻ ክትጥንቀቕ ዘለካ እምበር ኣብ ገለ ፖይንት ወይ ድማ ኣብ ገለ ኣጋጣሚ ሕማቕ ነገር ርኢኻ፣ እቲ ዝረኣኻዮ ሕማቕ ነገር ድማ ሳዕቤን ዘለዎን ሕማቕ ነገር እንድሕር ተኾይኑ ወይ ድማ ነቶም ሰባት ጽቡቕ ውጽኢት ክህቦም እንድሕር ተዘይኮይኑ ነቶም ሰባት ክተዘራርቦም ነቶም ነገራት ክትኣልዮምን ትኽእል ኢኻ ማለት እዩ። ስለዚ ኣነ ጥር ከብለልኩም ሕማቕ ነገር ኣልዒሉ ዝዘራረብ ሰብ ኩሉ ግዜ ሕማቕ ኣመለኻኽታ ኣለዎ ማለት ኣይኮነን። እኳ ደኣ ሕማቕ ነገር ምስ ረኣየ ኖ እዚ ከምዝን ከምዝን ክኸውን ክኽእል ኣለዎ ኢሉ መረዳእታታትን መብርሂታትን ዝህበካ ሰብ ሓደ ብሉጽ ሰብ እዩ ማለት እዩ። ስለዚ ክንጥንቀቐሉ ዘለና ነገር ደኣ እንታይ እዩ? ብዛዕባ ሕማቕ ነገራት እንዳልዓልና ምስሓቕ፣ ምዝራብ ወይ ድማ ኩሉ ግዜ ዝረኣየና ሕማቕ ነገራት እንድሕር ተሃልዩ ግን ክንጥንቀቕ ክንክእል ኣለና። ምኽንያቱ በቲ ንሰባት ንመዝነሉ ሚዛን ንገዛእ ርእስና ስለ ንመዝን ክሳብ መወዳእታ ተስፋ ምቑራጽ እውን ክንበጽሕ ስለ ንኽእል ኣዝዩ ሓደገኛ እዩ ማለት እዩ። ስለዚ ነገራት ከመይ ይወርዱኻ፣ ነገራት እንታይ ይመጹኻ ዘይኮነ ነቶም ዝመጹኻን ዝወረዱኻን ነገራት እንታይ ዓይነት መልስን ሪኣክሽን ትህቦም እዩ ዘገድሰካ ማለት እዩ። ኣወንታዊ ኣመለኻኽታ ብኸመይ ንሃንጽ ዝብል ነገር ድማ ኣብ ጎግል ብምእታው ካብ ዊኪፔድያ ከይድና ብዙሕ ዝተፈላለዩ ሓበሬታታት ክንረክብ ንኽእል ኢና። መጽሓፍቲ ብምንባብ፣ ፖድካስት ብምስማዕ ድማ እዚ ዓይነት ኣመለኻኽታ ኣብ ገዛእ ርእስና ክነምጽኦ ንኽእል ኢና ማለት እዩ። ከምዚ ብምግባር ድማ ጽቡቕ ስምዒታት ዘለዎምን ዝውንኑን ንሰባት ጽቡቕ ስምዒታት ዝህቡ ዓይነት ሰባት ክንከውን ንኽእል ኢና ማለት እዩ። ስለዚ ዝኸበርኩም ተኸታተልቲ ናይ ሎማዓንቲ ቪድዮና ነዚኣ ትመስል ነይራ። ገለ ነገር ሒዝኩም ከም ትኸዱ ኣይጠራጠርን እየ። ነዛ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ኣባል ናይ ሞቲቬሽን ዜበን ክትኮኑ ይላበወኩም። ካልእ እውን እዛ ቪድዮ ደስ ኢላትኩም ላይክ ግበሩላ፣ ንኻልኦት ሰባት እውን ሸር ግበርዎም ማለት እዩ። መጽሓፍቲ ንምግዛእ ኩሉ ግዜ ኣብ heavenshop.com ይኹን ምርጫኹም፣ ኣብ ዘለኹም ሃሊኹም ክነብጽሓልኩም ንኽእል ኢና ማለት እዩ። ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላምኩም ብዝሕ ይበል እናበልኩ ክፋነወኩም እየ። ባባይ።